ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ኣልባስኺ ዘው እናበለ ምሳኺ ዘው ዘው፣ ዝጋመኺ ዘው እናበለ ምሳኺ ዘው ዘው። ኣዳነይ ንዓኺ እንዴ ሳንዳይ በላ ከምዚ ናተይ ምዕርግርግ ክትብላ እንተ ደኣ ኾንክን፣ ክትውቅባ እንተ ደኣ ደሊኽን። ካብ ሙሴ ሾፕ ዱባይ። ሃየ በል ዓድጋ ተቐዳደማሉ፣ ተቐዳደማሉ፣ ተቐዳደማሉ። ነስነስ ኣብሎ ኢኽን። ነስነስ ኣብሎ። ሓይሳም መተቕበለትና ከምሰል ትርእዉ ህሌኩም በርናምጅና ልተላለ ሀላ፣ ወእሊ ሄኒ እብ መናሰበት ዒድ አልፈጥር አልሙባረክ ምን ህድሞና ነባሪት ልዳለል ሀላ በርናምጅ ቱ። ዲብ ለትፈናተው ፈናኔን እንደ ግስና ዓያድ ዒድ ከፎ ከምሰል ልዳለው ህለው፣ ወእብለ መናሰበት ሄኒ እብ ህድሞና ለወፈር አግሎም ሀድያት ለንሀይቦም ዲቡ በርናምጅ ቱ። ከመታብዓትኩም ይትፈንቴና ዜማ። ኣይዋ። ክቡራት ተዓዘብትና፣ ደጊምና ደጋጊምና ርሑስ ዒድ ኣልፈጠር ክኾነልና እናተመነና፣ ኣብ ሙሉእ ዓለም ኮንኩም መደብና ኣብ ህድሞና ነባሪት ትከታተልዎ ዘለኹም ክካየድ ዝቐነየ ብምኽንያት በዓል ፋሲጋን ሕጂ ኸኣ ዝካየድ ዘሎ ዒድ ኣልፈጠርን እዩ። ክትከታተሉና፣ ሃናጺ ርእይቶኹም ክትቡና ኸኣ በዚ ኣጋጣሚ ንላበወኩም። ሕጂ ናብ ሓንቲ ኣርቲስት ዓባይ ገዲም ንፈትዋ ነፍቅራን ኣርቲስት ኢና መጺና ዘለና። ምሹ። መን? ኣይነግረኩም ኢና፣ ብሓንሳብ ጌርና ክንርኤና ክቡራትን ክቡራን ተዓዘብትና። እዚ ዘሎ ሃዋህው ኣዝዩ ጥዑም ዝኾነ ሃዋህው እዩ። ንዓና እውን ልዕሊ እቶም ንበጽሖም ዘለና ሰባት ውሽጥና ጽቡቕ ዝስምዓና ከም ዘሎ ክንገልጸልኩም እዩ ባህ ዝብለና። ሕጂ ድማ ናብ ሓንቲ ጅግና ዝኾነት፣ ናብ ሓንቲ ኣዝያ ዓባይ ስነ ጥበባዊ ተዋሳኢት፣ ብምኽንያት ዒድ ኣልፈጥር ብምግባር ከምቲ ክንገብሮ ዝቐነና ናይ ስነ ጥበባውያን ምብጻሕ እዩ። ዝኸበርኩም ሰዓብትና፣ ደገፍትና፣ ሕጂ እውን ደጊምና ደጋጊምና ርሑስ ዒድ ኣልፈጥር ኣብ ህድሞና ነባሪት ናብኣ ክንወስደኩም ኢና። ሰላማት ሰብ ገዛ። كل عام وانتم بخير. كل سنة وانتم طيبين. إلا بمناسبة عيد الفطر المبارك من هدمونا نبارك لهيبة. شكرا، الله يخليكم، ربنا يعطيكم العافية. آمين، آمين. إن شاء الله. كيف أجواء العيد؟ الحمد لله، جزاكم الله. أهلا وسهلا، أهلا. كل سنة وانتم طيبين. أهلا وسهلا. أهلا بكم، أهلا بكم. مرحبا بكم. مرحبا بكم، مرحبا. كيف حالك؟ أهلا وسهلا، أهلا. أهلا أنت حبيبي. كيفك أنا؟ الله يخليكم. مرحبا بو، مرحبا. مرحبا. سنة مبروك. كيف الحال؟ كلكم. الحمد لله. عيدكم هلا. ግሩም والله، الحمد لله. رمضان كيف تمام هلا؟ الحمد لله. الحمد لله. ኢማይ ከመይ ቀኒኺ? الحمد لله፣ ከመይ ቀኒኻ? ኩሉ ኣማን። ደሓን ዶ ቀኒኻ? ዒድ ከመይ ኣቀራርባ ኣሎ? ከመይ ዘሎ ዒድ? ኣቀራርባ ኣሎ ዒድ ጽቡቕ ኣሎ። ዒድ መብሩካ። الله يبارك فيك. ረመዳን ከሪም። الله أكبر. ጽቡቕ፣ ጽቡቕ፣ الحمد لله. الحمد لله. الحمد لله. መሬመይ፣ ሕጂ ብህድሞና ነባሪት ዝተዳለወልና ነናእሽቱ ህያባት ክንህበኪ ኢና። ዝኸበርኩም ሰዓብትና፣ እዚአን ትርእይወን ዘለኹም ካብ ህድሞና ነባሪት ነዞም ኣዚና ንፈትዎምን ነኽብሮምን ነድንቖምን ስነ ጥበባውያን ብምኽንያት ዒድ ኣልፈጥር ንመሬመይ ከኣ እዚኣ ካብ ህድሞና ነባሪት። شكرا، شكرا، شكرا. መሬመይ፣ ኣነ እውን ካብ ህድሞና ነባሪት እዚኣ ከበርክተልኪ እየ። ንዓኺ ዝኸውን ህያብ ኣይኮነን፣ ግን ኣይተስተዋሕድዮ። ህድሞና ኣላትኒ። ንእሽተያ ግን ናይ ህድሞና ስእሊ ዘለዋ። ቀንተሊና። ተወሳኺ ድማ እቲ ኣፈባብ እሱር ለሃለ ብጎዕ ናይ ኩምቱ ብለመናሰበት እግል ህድሞና። شكرا، الله يخليكم، صدقة خير وبركة إن شاء الله. آمين. رمضان اللي حلفة بعافيتنا وبخيركم وبركتنا. الحمد لله. الحمد لله. الحمد لله. ሕራይ መሬመይ፣ ብምኽንያት ዒድ ኣልፈጥር ኢና ካብ ህድሞና ነባሪት ክንበጽሓኪ መጺእና። ንዓኽን ስድራኽን ንደቅኽን ርሑስ ዒድ ኣልፈጥር ክገብረልኪ እናተመነና፣ ንኣሽቱ ጥዑማት ዝኾና ብምኽንያት ዒድ ሕቶታት ንሓተኪ ኢና። በዚ ኣጋጣሚ ከዓ መላእ ዓለም ኮይኑ ነዚ መደብና ዝከታተሎ ዘሎ ሰብ እዛ ትርእይዋ ዘለኹም ኣዴናን ሓፍትናን መሳርሕትና ይማ የድላ ኩላ ግዜ ኣነ ሓንሳብ ስራሕ ስለንራኸብ ይማ ሽኮር ርሑስ ዒድ ኣልፈጥር ክገብረልኪ ብሽም ተዓዘብትና ብሽም ህድሞና ነባሪትን ንላቦ። ኣለዋና ሕቶ ናይ ነገር ደቂ ኣንስትዮ ብደቂ ኣንስትዮ ክጅምር ኣነ ካብ መንጎም እቱ እቱ እንዳልኩ ክሓትት እየ። መረመይ መጀመርያ እንቋዕ ናብዚ ክቡር በዓል ዒድ ኣልፈጥር ኣብጽሓኪ። ኣሚን፣ ምስ ብምልኦም ስድራ ቤትኪ ፈተውትኺ ርሑስ ዒድ ኣልፈጥር። ከምኡ እውን ንተዓዘብትና በዚ ኣጋጣሚ ከመይ ኣለኺ ጥዕናኺ? ኣብ ደገ ኮይነ ኩነታት ጥዕናኺ ኣብ ኣዝዩ ኣሰካፊ ኩነታት ከም ዝነበረ ብቀጥታ ኣብ መራኸቢ ብዙሓን ንከታተሎ ነርና። ሕጂ ጥዕናኺ ከመይ ኣሎ? ኣብ እንታይ ደረጃ በፂሕኪ ኣለኺ? ብዙሕ ሰብ እውን ሞራል ይኹን ገለ ኣጆኺ ዝብለኪ ሰብ ነይሩ። በዚ ኣጋጣሚ ጥዕናኺ ከመይ ኣለኺ? ነቲ ህዝቢ ኸ እንታይ ክትብልዮ ትደሊ? መጀመርያ ከምቲ ሓድሽ ምልላይ ኣየድልየኒን እዩ። ህዝቢ ስለ ዝፈልጠና፣ ህዝብና ኢኻ መስትያትና። ኣብዚ ዒድ እዚ ምብጻሐይ፣ እዚ ኩሉ ዘሕለፍክዎ ሽግር ሓሊፉ፣ ረመዳን ሓሊፉ፣ ከም ሰበይ ጾም ገዲፈ ነበርኩ፣ ጥዒ ኣብ ምጻም ጀሚረ፣ ሕጂ ኣብ ዒድ ምእታወይ፣ ኣልሓምዱልላህ። ሳላ ህዝቢ ኤርትራ፣ ኣብ ትሕቲ ረቢ ህዝቢ ኤርትራ እዩ ምሳይ ጠጠው ኢሉ፣ ሓቂ ምዝራብ ሓይሽ ካብቶም መሳርሕተይ ኣብዚ ዘለዉ ጀሚርካ፣ ብምሉእ ህዝቢ ኤርትራ ከዓ ከይፈላለኻ ሳልኡ እየ ኣብ ከምዚ ደረጃ በፂሐ። ኩነታት ጥዕናይ እንተኾይኑ ኣብቲ መጀመርያ ዝነበረሉ ከም ዝተገልፀ ካንሰር ተባሂለ፣ ኣነ ተሻቒለ፣ ህዝበይ ተሻቒሉ፣ ብዓብኡ እተን ደቀይ ከዓ ተሻቒለን ነይረን። ኣልሓምዱልላህ ግብፂ ምስ ከድኩ ጥሬታት ፀኒሑ፣ ኣሕቂቖምለይ መድሃኒት ሂቦምኒ ናይ 6 ወርሒ። ሕጂ ኣብ ትሕቲ ረቢ መድሃኒተይ እንዳወሰድኩ ዓንዲ ሕቆ ከዓ ህዝበይ ሒዘ ኣብ ትሕቲ ረቢ ኣልሓምዱልላህ ከምዚ ናተይ ንኩሉ ግበረሉ። ንህዝብና ሕጂ ንገርዮም ናብኦም እንዳተጠመት የቐንየለይ። ኣልሓምዱልላህ ህዝቢ ኤርትራ ኣብዚ ግዜ እዚ ፅቡቅ ከም ዘለኹ ሳላኹም ኣብ ትሕቲ ረቢ ኣልሓምዱልላህ እየ ዝብል። ከምዚ ናተይ ከዓ ሓሚሙ ዝነበረ ካንሰር ኢሎሞ ኣብ መንገዲ ካንሰር ኣለካ ተባሂሉ ከዓ ኖኖ ጥሬታት ክብሎ ንዝኾነ ሰብ ከዓ ይምነየሉ። ኣሜን። ኣብዛ ረመዳን ኢንሻኣላህ ኣሜን። ከምዛ ናተይ ይግበረሉ ይብል። ኣሜን፣ ኣሜን። ሰናይ መጸኪ ወብዓፍየትኪ ዲብ ዓድኪ ወዲብ ውላድኪ ኣቕበልኪ። ኣሜን ኢንሻኣላህ። ጠብዓን እስታዘ መርያም፣ ዲብ ፈን ቱ ለሸቂ ዓባይ መመስለትና እንቲ ወእምና እንቲ። ከእብላ ዲብ ቤት እናገብአካ፣ ጠብዓን ኣከል እናስ ወሲት እናገብአኪ ውላድኪ ደረጃ ትበጽሕኪ እንቲ። ከእብላ መናሰበት እላ እም እናገብአካ ዲብ ቤት እግል ትሽቄ ወበራ እናፈገርካ ሄኒ ኣሽቃል ናይ ፈን እግል ትሽቄ ኮፈት ቃሪኑ ክልኢቱ ምስል። ወላሂ ኣሙነ ወለች እንቲማ ወለት ንእሽ እንት ኖስና ዓቤናኪ፣ ደረጅና ኣውረስናኪ፣ ኩልክን ሰለሲት ክነብለ ምስል ትግርኛ ምስለን ሸቅዓልኮ፣ ወምስል ክብ ትግሬ፣ ወድብል ሒን እለ ወቀት ለሃ ሃኒ ምስሉ ሸቅሌኮ ከም ዳይሬክተር እንደገኣ ውሽ ዓቢቱ፣ ሽርሖ ልጅናሊ፣ ለደረጀት ሚ ተመስለካ፣ ኣሃም ሓጃ ሓንገልካ፣ ኣይ ሓጀት ሓቅ ከበትካሃ፣ ሰኒቱ ኩሉ። እንተ ትሕሰብ ብካ፣ ላኪን ተሓት ረቢመ ረቢ ስዴኒ እንቤካ፣ ሓቁ ሰዴካ፣ ኣሃም ሓጃታት ናይ ቤት ወናይ ከደን ከማ ለቤክያ፣ ኣወል ከማ ኣብ ናይ ትግርኛ ለተሃጌክዋ፣ ድብ ሕማም ከም ዓልኮ ኩሉ ሸዓብ ኤርትርያ ኣምር ንኡሹ ዓብይሁ ዲን እንደይፈናቴ ምስልያ በጥራ ድብ ተሓት ረቢ፣ ኣነ ድብለ ደረጃትላ፣ ኣልሓምዱልላህ፣ ፈድልኩም ድብለ ደረጃት እሊ፣ ድብለ ዒድ እሊ ብጽሐቼ፣ ሓምደ ውሽክር ትብጽሖም ግን ኩሎም ሸዓብ ኤርትርያ፣ ወድብኪ ድባ ሰኣል ናይኪ ግለ ቅብል ኣሙናየ፣ ያኒ፣ እም እንደጋእካ፣ ድብ ቤት እንደመጸካ፣ ናይ ቤት ለሸቅዮ ጽብሕ፣ ናይ ቤት ለኣነግር ለትወድዮ፣ ድብ ቤትካ ለትሓስብ እቡ፣ ወከደን እንደጌስካ፣ ተምሲል ለትሓፍዝ ዲቡ። ሰዓብቱ፣ ላኪን፣ ሓቅ ከበትካ፣ ናየት ሓቅ ቤካ፣ ረቢ ሰዲካ። በስ እንታ መረ ግትዳይግ ኣለብካን። ግል ኢደየ ቀድር እለ ሓጀት ሓቅ ቤካ፣ ትወከል ዓለላህ፣ ወረቢ ሰዲካ። ግል ኣይ እም ኤርትርያ ግል ይበል ኣና፣ ያኒ እናስ ኣለብየኒ፣ ግል ኣጀኒቼ፣ ከፎ ግል ዓብዮም ትግቲ ይበል ኣለብካኒ። ረቢ ሰዴኒ ዝልካ ትወከል። ኣና ዋልጆ ኣልሓምዱልላህ ተኣሚረን፣ ለሓቴ ብኣካውንቲን እንደደሓረት ተሃዴት፣ ወለት ዋልደት ሌት፣ ወለንኢሽ በርዱ ብደረጀት ናይ ሙደርሲን እንደደሓረት ሙደርሰት ጋብአት ሌት። ኣይዋ፣ ለጂል ዲቡ ለደርሰት ዲባ ኣካን ዳህላ፣ ዲቡ ለውቀት ሊ መደርሰት መደጋት። ኣይዋ። ብኩለን ኡማት ኤርትርያ ኣልሓምዱሊላህ ከም እሊ ናየ ግሊ ደግለን እተምና። ኢንሻኣላህ። ክቡራት ተዓዘብትና ከምዚ ክሓታ ዝጸናሕኩ፣ እታ ሕቶ ከምዚ ኣደ ኮይንካ ኣብ ገዛ ኮይንካ ከም ሰብኣይን ሰበይትን ኮይንካ ደቅኻ ከተዕቢ፣ ኣብ ደገ ወፂኻ ከዓኒ ስክሪፕት ምፅናዕ ኣሎ፣ ናይ ካልእ ኣሎ፣ ፀቕጢ ናቱ ኣለዎ። ክልቲኡ ዝተመይ ተወሃህድዮ እንድያ ነይራ እታ ሕቶ። ዘይከኣል ከኣ የለን ኢላ እያ መሊሳትና ዘላ። በዚ እውን በዚ ኣጋጣሚ እዚ እዚኣ ዓባይ ዘረባ እያ። ኩሉ ሰብ ከዓኒ ብኣኣ ክምራሕ ይምነ ኣነ። ምኽንያቱ ዝኾነ ነገር ይገብሮ እየ እንድሕር ኢልካ ዘይከኣል ነገር የለን እያ እታ ዘረባ። ከማይሲ ንኹሉ ይፍጠረሉ እውን ኢላ እያ። ንእሽተይ ነርኪ የዕብየኪ እውን ኢላትኪ። እዋ፣ እዋ። ሓንቲ ሒዝና ኢና። ኣነ ኸኣ እንታይ ኢሉ እቲ ቀንዲ ዘሐጎሰኒ ነገር ኣጋጣሚ እዚ ጽቡቕ ሕቶ ኣልዒልክላ ጸኒሕኺ። ከም ዝበለትኪ ብሓንሳብ ስራሕ ንሰርሕ ኣለና ኢና። ሎማዓንትስ ዳርጋ ምስ ገለ ገሊኦም ክራኸብ ውዒለ እየ። ኣብዛ ጀሚርና ዘለና ሓዳሽ ስራሕ ስዒድ እውን ኣሎ። ስዒድ ብርሃን እዎ። ኢልማ ኸኣ ከምኡ ብዓብዩ። ሕጂ ሓንቲ ትገርመኒ ነገር እንታይ እያ? ዋላ ኣብዚ ገዛውቲ ዕላል ከም ዝሰምዖ ንጥፍቲ እያ ኣብ ማሕበራዊ ህይወት። ማሕበራዊ ህይወት። ልምምድ ልዕሊ 3 ወርሒ ጌርና ኣለና። ኮቸሮሳ 8፣ 10 ኢና ቆጸራና፣ 9ን ፈረቓን ኩላ ግዜ ኸኣ መጽያ ኣላ። ደንጉያ ኣይትፈልጥን እያ። መጽናዕቲ እሳን ሰዓረን በዚ ኣጋጣሚ 3 መዓልቲ ከይገበሩ ወረቐቶም ደርብዮም እዮም። ሕጂ እቲ መንቋሕቋሕታ ናይቲ ክእለት ናይቲ ስራሕ ምዃኑ ብብቑዕ ኢኺ ተዋሲኡ ዘለኺ ብዓብዪ ሰብ ክርኢ፣ ህዝቢ ክርኢ ቀረባ ግዜ። ካብ ምንታይ ኣብ ስነ ጥበባዊ ሕቶ ንቦታ መጺኣ ሓተኪ፣ ካብ ምንታይ እቲ ብቕዓት ዝመጽእ? ዝያዳ ተገዳስነት ድዩ ወይስ ፍሉይ ተመክሮ ዝወሰድክሉ ነገር ኣለኪ ወይ ዝወሰድክሉ ክላስ ኣለኪ? ሓደ እቲ ሰዓት ምኽባር ዝመጸኸ ካብ ምንታይ? እወ፣ ሃን ወደይ፣ ጽቡቕ ኣለኻ። ኣብዚ ግዜ እዚ ብስራሕ ተራኺብና ፍሉይ ነገር ስለ ዘለኒ ኣይኮንኩን፣ ግን ኩሉ ግዜ ሰብ ኣሚኑ እንድሕር ዝህበካ ኣሎ ዝኾነ ስራሕ፣ ሓላፍነት ተሰካማይ ክትከውን ክትክእል ኣለካ። ኣሚንካ እንድሕር ትበኒ ኣለኻ፣ ኣነ ኸዓ ሙሉእ ሓላፍነት ገይረ፣ እቲ ናይ ገዛይ ስራሕ ኣሳሊጠ ግዜ ሂበ። ኣነ ዝበዝሕ ግዜ ለይቲ እየ ዘጽንዕ ከም ሰብ፣ ባይዘወይ ክነግረካ፣ ደቀይ ምስ ኣደቃቐስኩ ለይቲ የጽንዕ። ኣጽኒዐ፣ መብራህቲ የጥፍኤ፣ እቲ ዝብሎ ዝነበርኩ፣ ብወረቐት ዘንብቦ ዝነበርኩ፣ ብሓንጎለይ ይወጽእ ኣብኣ ከሎ። ኦኬ። ሕጂ ከም ባህሪ ለነበረ ናይ ትግራይ ዋላ ኣብ ናይ ትግርኛ ማለት እዩ። ሕጂ ፍሉይ ተመክሮ ስለ ዘለኒ ይኩን ሓላፍነት። ኣነ ዝኾነ ነገር ሰብ ኣሚኑ እንድሕር፣ ኣነ ሕጂ ኣብ ንስኻ ናብ ስራሕ ብዙሕ ኣይነበረናን፣ ሎሚ ኢና ተራኺብና። ኣሚንካ ካልኦት ተዋሳእቲ ኣለዋ እንድየን፣ ግን መርየም ሳልም ኢልካ ተገዲስካ ደዊልካለይ፣ ዋላ ብስራሕ ረኣየኒ። ሕጂ ከምቲ ኣሚንካ ዝመጻኻኒ፣ ኣነ ኸዓ እቲ ብቕዓት ናተይ ዝዓቕመይ ከርኢ ኣለኒ። ሓላፍነት ናይ ህዝቢ እዩ፣ ተዋስኦ እኳ ቀሊል ኣይኮነን። ማለትሲ ሞያ ሓላፍነት ናይቲ ስነ ጥበብ ናይ ዓድኻ፣ እቲ ባህሊ ናይ ሕብረተሰብካ ትገልጽ ተለኻ፣ ሓላፍነት ልዕሊ ኩሉ እየ ዝብል ኣነ ካብ መርየም ሳልም። ተሰካማይ ክትከውን ኣለካ። ትኽክል። እቲ ዝበልክዮ ኸዓ ውጽኢቱ ኸዓ ሰብ ኣብ ዝተፈላለየ ስራሕ ሰሪሑ፣ ቅድሚ ሕጂ ብዙሕ ፊልም ድራማታት ሰሪሕኺ፣ ፊልም ኣብ ትግርኛን ትግረን ብዓብዩ ናይ ትግርኛ ሊሊት ስራሕስ ኣብ ፊልም ትማሊ ዝነበረ እዩ። ሰይቲ ቴሌን ተወኪሉ። ቀሊል ነገር ኣይኮነን። ያ ዋርሳይ ኣብ ሰጥካ ብዓብዩ ኣድነት እዩ። ሓሊፈ ሰርሕ። ይሓልፈለይ። እንሻላ ብሕጂ እዛ ትብላ ዘለኻ ኸዓ ብሕጂ ኣብ መድረኽ ርእይዋ ሰብ ምስትያትካ ኩሉ ግዜ ህዝብኻ እዩ። ህዝብኻ እዩ፣ የስ። ካብ ህዝብኻ ርእይቶ ነቐፌታ ክንጽበኻ ማዕጾ ክፉት እዩ። ካብ መርየም ስልሚ። ስልሚ። እሞ መርየመይ፣ ካብዚ ክቡር በዓል ዒድ ኣልፈጠር ከይወጻና ምስቲ ናይ ስነ ጥበባዊ ስርሓት እውን ኣተኣሳሲረ ፍሉይ ኣጋጣሚ ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል። ፍሉይ ኣጋጣሚ ዘጋጠመኪ ኣብ በዓል፣ ኣብ ዒድ ክኸውን ይኽእል፣ ዋላ ኣብ ስራሕ ክኸውን ይኽእል። ሓንቲ መዕለልክን። ወላሂ ፍሉይ ነገር ስጋብ ሕጂ ሓደ እቲ ናይ ዒድ ትብልዮ ዘለኺ ቅድሚ ሰሙን ኣውደ ዓመት ሕሊፍና። እዋ። ሕጂ ኸዓ ዒድ ንሕልፍ ኣለና። እንታይ እቲ መርኣያ ፍቕሪ ናይ ህዝቢ ኤርትራ። ድርብ በዓል እዩ ከማን። ድርብ በዓል እዩ፣ ድርብ ሓጎስ እዩ። ኣነ ከም ናተይ እቲ ፍቕርና ብዓቢኡ ኸዓ ኣነ ወላ ዓለም ሙሉእ ከምዚ ናትና ፍቕሪ ናይ ክርስትናን ምስልምናን የለን እየ ዝብል። ምኽንያቱ 30 ዓመት ተጋዲልና፣ ስዋት ከፊልና፣ ድሕሪ ናጽነት ክንደይ መንእሰያት ከፊልና፣ እቲ ፍቕሪ ባዕሉ ዓቢ ተራ ኣለዎ። ረብል ዓለሚን ከኣ ኩሉ ግዜ ምሳና እዩ። ሕጂ ፍሉይ ኣጋጣሚስ የለን? ሕጂ እታ ፍልይቲ ዝብላ፣ ኣብ ስራሕ ብዙሕ ነገር እንድዩ ዘጋንፈካ። ግን ሓንቲ ኩሉ ግዜ ተስሕቐኒ ንዓይ፣ ንመጀመርያ ኣብ ስነ ጥበብ ክሰርሕ ከለኹ ርኢኹሞ ትኾኑ ኣብ ቃለ መጠየቕ ጽልልቲ ኮይነ ንመድረኽ ቀሪበ። እንታይ ትብል እታ ፊልም? ሓሊብ ብቱግ ትብል። ናይ መድረኽ ድያ? እወ። ቪድዮ ተሳኢላ ነይራ። ቪድዮ ከማን ተሳኢላ ነይራ እያ። እወ። ሕጂ ብቃለ መጠየቕ ከማን ኣምጺኦማ ነይሮም። እወ። ትሰርሕ እንዲኻ፣ ናይ ኣደ ኮይነ ዝሰርሕ ኣነ ድሕሪኡ። ግን መጀመርያ ጀመርኳ ጽልልቲ ኮይነ ዝሰርሕ። እሱ ኸዓ ብሓባር ኮይኖም ወድካ ናይ ኣክላ ድርሰት ነይራ፣ ተሓሊቡ ንፍተን ንፍተን ነይርና፣ መጨረሻ በብናትካ ትፍተን። ድሓር ኣብታ ሸዓ በቲ ካብ ናይ ጽልልቲ ሓሓሊፈ ቀደም። ባዕልኻ ዘይትብላ እንታይ ይብለኒ ኣሎ? ሕጂ ምስ ከምኡ ብኣየ እታ ፍልይቲ ዝብላ፣ ድሕሪኡ ግን ኣደ ኮይነ፣ ለዋህ ኮይነ፣ ኣደ ቆልዑት ብከምዚ ሕጂ ዘለኹዎ ህይወት። ደቅኻ ባዕልኻ ጽዒርካ፣ ኣብ ትምህርቲ ደረጃ ተብፅሖም፣ ከምኡ እየ ዝሰርሕ ዝበዝሕ ግዜ። ከምኡ እዩ ከዓ ባህጊ ዘለኒ። ከምኡ ፈቱ። ለዋህ ኮይና፣ ባቕባቕ ኮይና፣ ኣደ ከምኡ ብጣዕሚ እየ ዝፈትዋ። ኣጋጣሚ ካብ እምበር ሎማዓንቲ ከዓ ናብ መሽም ስዒድ ብርሃን ኬድና ነርና። ስዋ ቀዳመይቲ ስራሐይ ፅሉል ኮይነ ዝሰርሓ ማለት እዩ። ናይ ዛኪ። ዛኪ፣ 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 ዛኪ። ፅሉል ኮይነ መጀመርያ ጀሚረ ኢልና። እተን ኣጋጣሚታት ኣብ ከረን ዝሰራሕናያ ድራማ እዩ። ዝተዳወልኩም ከይትኾኑ። ሕጂ ከምዚኣ ከዓ ክብለን ፀኒሑ እምበር። በሊ ኣርኢና በልያ ዲኻ? ሕጂ ደሞ ሻያላት ገይረ ገለ መልካ ከርእየካ። ማራ ከምዚ ብሓረካ ኩሉ ክትላበሶ ኣለካ ማለት እዩ ብክዳኑ። ከመይ ዓይነት ጠባይ ሕጂ ንኣብነት ለዋህ ገለ ኮይንኪ ብዙሕ ግዜ ክትዋስኢ ትደልዪ? ካብ ብዙሕ ስራሓትኪ ብትግረ ሰሪሕኪ፣ ምሳና እውን ኣብ ተኸታታሊት ፊልም ናይ ነብስሄር ኢሳያስ ጸጋይ ሰሪሕኪ ነርኪ። ካብዘን ኩለን ስራሓትኪ ንብምሉእ ስራሕካ ከም ደቅኻ ከም ውላድካ እንዲኻ ተፍቅሮ፣ ፍሉይ ግን ትዝክሮ ነገር ኣሎ ወይ እውን ናይቲ ዝነበረ ግሩፕ ናይቲ ቲም ዝነበረ ፍቕሪ ገለስ መዘከርታስ ኣለኪ ወይ ዘስሕቐኪ ወይ ዘኾርየኪ ወይ ዘሕዝነኪ? እዎ፣ ከምቲ ዝሓተትክያ መረብ ጓለይ፣ ኣብ ቤት ምንዓርሽ ኣደ ኮይነ ይሰርሕ ነይረ። ኣደ ከዓ ሽኤጋ ወደይ ኣብ ካልእ ሰብ እዩ ዝዓቢ። ኣነ ወሊደ ብወሰን ስለ ተወልደ ኣብቲ ሕብረተሰብና ጸቕጢ ስለ ዝነበረ ኣይፈልጦን እየ። ሕጂ እቲ እሱ ዝሕልፎ ምረት፣ ምስ ሓዉ እሞ ኸዓ ባቦ ዝውለድ ሓዉ ምስኡ እዩ ዝበኣስ። ግን ኣብታ ታሪኽ ሕጂ እሳ መራ እያ ትስምዓኒ። ናይ ብሓቂ ኣብ ህይወትካ ዝመፀትካ እዩ ዝመስለካ። ውላድካ ወሊድካ እሞ ኣብቲ ሕብረተሰብ ተፀቒጥካ ክወስዱልካ ከባድ እያ። ሓደ እሳ፣ ካልኣይቲ ዶንክ ናይ ሰንበት ጸላም ነይራ። እሳ ኸዓ ኣነ ጥንስቲ ኮይነ በቲ ከርተት ይብል ጸልማት ኣብ በረኻ ይሓርስ፣ ሰብኣይ ኣብ ቤት ማእሰርቲ ይቕጥቀጥ፣ እሳ ኸዓ ከማ ትስምዓኒ ኣብ ህይወተይ የብለይን። ሕጂ ምስ ከምኡ እቲ ፊልም ሲ ክስታይ ይገብረካ፣ ይስምዓካ፣ ሓቀኛ ይትንክፈካ። ህዝብና ከዓ ዝተፈጸመ ታሪኽ እዩ። ሓቀኛ ታሪኽ እዩ። ናይ ሰንበት ጸላም ናይ ኣቑርደት እዩ። ምስ ከምኡ ከም ዘሎ፣ ሕጂ ይስምዓካ እዩ ነቲ ናይ ብሓቂ ነገር እናዘከርካ ኸዓ ስለ ትሰርሖ። طبعا أستاذة، ስክትል ደረጀት اللي ብጽሓትካ أول الحمد لله ኩሉ ሒለት ስክ ኣዘይ ብህለየትኪ ሄኒ። شكرا. ረብን ሓመዱ። ምግልስ ሰአለክ ቤልኮ طبعا ትሊ أجواء ናይ ዒድ ትልህሌና ከዒድ ኣልፍጥር ቀደም ዲብ ሜዳን ፍግረትኪ ዲብ ዓድክን ህሌኪ ለዓላ أجواء ወአዘይ ሓኮ ሕርየት ምስል ውላድክ ምስል ዓድክን ንገበእክን ሓሊፉ ምፍንቲት ብዲቡ ትብላ ኣውለዘ? ወላሂ ዲብ ዓድ እንድህሌኮ ሰራሓ ግለጽ ለኪ ንኢሽ እንዳ ኣና ትፈገርኮ ሜዳን ላኪን ለዒድ ልትኣመረካ ብሰራሓ ያኒ ጣልባት ዓልኮ ምስል ቀይሕቲ ዕምባባ ዓልኮ ዲብ ዘለው ኣፍታ ዓቤኮ ኣሳሰን ወልት ሕርጊጎ ኣና ከማ ኩለ ሸዓብ ኤርትርያ መዳይን ለነዳ ሕርጊጎ ሓተ ምነ ለነደተ 75 ወ76 ሓቆሃ ዘለው ፎራ ዓቤና ዲብ ቀይሕ ዕምባባ ዓልና ምኑ ሜዳን ፈገርኮ ባህለች ድም ኣዘ ለዒድ ለሆይ ትዘከሩ ናይ ንእሽና ኣሃም ሓጃቱ ኣነ ቀደም ዜማ መቃበለት ዋድየትና ሌኮ ባልሰታ ኣነ ውድብለ ወቀትላ ትዘከር እንዳህሌክ ኣዚ መስኡልየት ራፍዓት ሌኮ ኣነ መስኡልየት ክልእ ኣካን ላ ድበ ናይ በዲር ህያግ ብለኪ ያኒ ሓቆ ከበትካሁ ኣይ ሓጀት ትሓልፍ። ከማ ለቤኪ ናይ በዲር ናይ ንእሽና ንእሽናቱ መስኡልየት ዓድካ ረፍዕዋ እንከው ኣቡካ ለወደዋ ከማ ወደውካ ትትገቢ ኮን ኩሉ መረት ሰበት ንእሽና ዓላ ድብላ ወቀት ላኪን መስኡልየት ራፍዕ ሌካ ኣካን ኣብ ወእም ሰበታ ፈርግ ብዲበ እብል ላኪን ወላ ኣካን እም ወኣብ እንደ ረፋዕካ ለመጽእ ለሃለ ሕልፈት ናይላ ዒድ ግል ኢደያቱ ኣነ ላዝም ላኪን ኢደያ ጋእኮ ምን ገቢ ከም ጀራኘ ግል ይበላ ለብየን ከማ ሩሕየ እበል ህሌት ግልከ መቅደረት ሓቀ ወዴካ ኣሃም ሓጀ ፊ ድንያ ህየ እታተ ልህሌት ኣነ ከም መርየም ሳልም ልብላ ወለ ዒድ ል እንሻላ ዒድ ኸይርና ወበርከትና ዕምር ወዓፍየት እንዳሃቤና ኩልና ንኡሽና ወዓቢና ብሰላም ግንሓልፎ ወረቢ እንሻላ ደዓና ልትከበት ምኒና ወእንትን ካስያን እንትን ኣዋልድ ንኣይሽ እንትን ወሎማ ንኣይሽቶም ኣውረስና ንብል ንሕና ወልሓምዱሊላህ ንሕና ዓባይ ሕና ተጀኒትና ኣለና ትግርኛ ርግቦ ትግረ ትግቦ ኩልኩም ወረስኩም እብላና ወኣውረስናኩም ኣልሓምዱሊላህ ድባ ጂል እሊ ናይ ተማሲል ወብ ዓባያ እንሻላ ለሰነት ለሰነት ኸይርና ወበርከትና ሊዳ እንሻላ ወጉልኩም ሽኩራን ዓለይኩም ረቢ ዕምሮ ዓፍየት ለሃበኩም ዳለ ሓዜኩም እደው ኣፍ ትግባእ ጉልኩም እንሻላ ጉል ኩልና። መሬመይ እዚ ዕላልኪ ውዒልና ተንሓድረሉ እውን ኣይምጸገብናዮን ግን ናብ ካልኦት ስነ ጥበበኛታት መሳርሕትና እውን ክንበጽሕ ስለ ዝኾንና ኣብ መወዳእታ ክትብልዮ ትደሊ ናይ ዮሃና መልእኽቲ ብምኽንያት ዒድ ኣልፍጥር? እወ፣ ኣነ ሕጂ ክስቶ ክስቶ ክብል ኣይደልንየ ንኩላህና ርሑስ ኣውደ ኣመት ይግበረልና፣ ርሑስ ዒድ ኣልፈጥር ይግበረልና። ካብ ደቀይ ጀሚርካ ንብሙሉእ ህዝቢ ኤርትራ ኣብ ውሽጥን ደገን ዘሎ ሳልኡ ኣብዚ ግዜ እዚ ኣብ ትሕቲ ረቢ ሳልኡ ከምዚ መድረኽ ተራእየ ኣብ ስራሕ ስነ ጥበብ ተመሊሰ። ኣልሓምዱልላህ፣ ዋላ መድሃኒት እንዳወሰድካ ሕለፋ፣ ግን ተመስግን። ኣሃም ሓጃ ምስጋና እዩ። ካብታ ዝነበርኩዋ ደረጃ ቅድሚ 6 ወርሒ እንታይ ነይረ መርየም? ኣነ ሕማቕ እየ ነይረ፣ ብዘይ ቃል ዓለም ጥንስቲ መስል ከብደይ፣ ገጸይ ማዳ፣ ቃንዛ ናይ ጡበይ ነይርኒ። ኣብዚ ሰዓት እዚ ግን ከምዚ ናተይ ንኹሉ ግበረሉ። ኣሜን። ዝኾነ ዒድ ይኹን ርሑስ ኣውደ ኣመት፣ ርሑስ ዒድ ኣልፈጥር ንኹላህና። ንዓመታ ከምዚ እዋን እንሻላህ። ንዓኹም ከኣ የቐንየለይ፣ ክብረት ይሃበለይ፣ ኣኽቢርኩም ኣብዚ ምምጻእኩም የቐንየለይ። ሽክረን እግልና መዓቢ ሸረፍቱ ብለ መናሰበት እግል ኩል ክምስል ዓድኪ ዒድ ኬር ወበርከት እግል እግልኪ ንተመኒ። ኣሜን፣ እንሻላህ። ኣሜን፣ ኣሜን። ሙሉእ ጥዕና ንኹሉ ህዝቢ ኤርትራ ኣብ ስራሕካ ከኣ ከምዚ ናተይ ይግበረሉ። ዓወትን ኣሳልጦን ኣብ ህይወትካ ዕድመን ጥዕናን ንምነየልኪ። ኣሜን፣ እንሻላህ። ዞም ደቀይ፣ ኣሜን። የቐንየለይ። ጠይብ፣ እብ ድግማን እግል ኩሉ ሸዕብ ኤረትርያ እት ቀበት ዐድ ወካርጅ ለሀላ፣ ኩሉ ዓም ወአንቱም ብአልፍ ኸይር እምብል እብለ መናሰበት እላ፣ ወእግል እስታዛ ወእምና ወፈናኒት መሰለት ዐባይ መርየም ሳልም ብለ መናሰበት ምስል ኩሉ ዐድኪ ዒድ ኬር ወበርከት እግል ኣላሁማ ኣሜን። እግልኩማ ከምሊ ናይ ሊደ እግልኩም። እንሻላ ዲን ሙስሊም ወዲን መሲሕ ሐተ ሰበት ገአና እለ ዒድና ዒድ ኼር ወበርከት ሊደ እግልኩም። እንሻላ ብኢዝኒላህ። ኣሜን። እንሻላ። የቐንየልና፣ ክብረት ይሃበልና። ጠይብ፣ ወእብለ መናሰበት ከማ ለቤልኳ እግል ኩሉ ሸዕብ ኤረትርያ እት ቀበት ዐድ ወካርጅ ለሀላ፣ ኩሉ ዓም ወአንተ ብአልፍ ኸይር እግል ኒበሉ ንፈቴ። መሬመይ፣ ኣዚና ኢና ተሓጒስና ምስ መጸናኪ ከምዚ ጌርኪ ዝተቐበልክና። ሕጂ እውን ደጊምና ደጋጊምና እናመስገና፣ ዕድመን ጥዕናን ንዓኺ ዝኸውን ናይ ጥዕና ዓመት፣ ናይ ጥዕና ዒድ ክኾነልኪ ከኣ ንምነ። ክቡራት ተኸታተልትና፣ ደጊምና ደጋጊምና ርሑስ በዓል ዒድ ኣልፈጥር ክገብረልኩም ኣብ መላእ ዓለም ዘለኹም ምስልምና እንዳተመነና፣ ሕጂ እውን ተሪፎሙና ዘለዉ መሳርሕትና ክንከዶም ስለ ዝኾንና፣ ካብ ጎንና ኣይትትረፉ። ኩሉ ዓም ወአንቱም ብአልፍ ኸይር። ሰነት ኸይር ወበረከት። ኣሜን። ኸይርና ወበረከትና። ኣሜን። ኣላሁማ ኣሜን። ሽክረን፣ ኣላህ ይኸሊኩም። ሽክረን፣ ሽክረን። የላ፣ መዓ ሰላማ። ኣላህ ይሰልምኩም። ኣላህ ይሰልምኩም ሓባይቢ። ሀላ፣ መርሐባ። መርሐባ። ኣላሁ መዓና። ኢመ ሽኮር። ኢመ ሽኮር። መርሐባ። ዒድ በሉ ኸይድና። ዒድ መብሩክ፣ ዒድ መብሩክ። ኣላህ ይባርክ ፊኩም። እሺ፣ ኢመ። ኣላህ ይኸሊኩም። ቻው ኢመ፣ ቻው። يلا حبايبي، ቻው። شكرا عليكم. الله يخليكم. ربنا يعطيكم العافية. ኣሚን። ኣሚን። يلا حبايبي. ኣላሁ ኣክበር።